ደውል ክራማት በረኸት ንጻዕራማት። ወቕቲ ክራማት ሓረስቶት ሃገርናን ኣብ ጽላት ሕርሻ ዝነጥፋ መንግስታዊ ኣካላትን ኣብ ጽዑቕ ስራሕ ዝጽመዳሉ እዋን እዩ። ኣብ ከም ኤርትራ ዝኣመሰለ ብዙሕ ዝናብ ዘይረክብ ከባቢ፣ ጥሉል ክራማት ዝልግሰልካ ማይ ኣብ ጥቕሚ ንምውዓል ምጉያይ፣ ካብኡ ሓሊፍካ እውን ኣብ ከዘንቲ ማይ ትሕተ ቅርጽታት ኣቑርካ ብኣድማዕነት ክትግልገለሉ ምሕላን ግድነት እዩ። ክንዲ ዝኾነ ብዓንተብኡ ጻዕራም ህዝብና ናይ ሎሚ ዘበን ጥሉል ክራማት ኣብ ረብሕኡ ንምውዓል ከም ወትሩ ብትስፉው መንፈስ ኣብ ወቕታዊ ዕይኡ ተጸሚዱ ኣሎ። ከም ዝፍለጥ ኣብ ሃገራዊ መደባት ልምዓት ቀዳምነት ተሰሪዑ ከቢድ ጻዕሪ ዝካየደሉ ዘሎ ዕማም ምርግጋጽ ውሕስነት መኣዛዊ መግቢ እዩ። በዚ መሰረት መንግስቲ ነቲ ብነዊሕ ኲናትን ተደጋጋሚ ደርቅን ተዳኺሙ ናብ ደረጃ መልመስቲ ወሪዱ ዝጸንሐ ሕርሻዊ ማእቶት ዳግም ብምብርባር ኣፍራይነት ሕርሻ ንምድንፋዕ ገዚፍ ወፍርን ሃገር ለኸ ዝተዋሃደ ጻዕርን ኣብ ምክያድ ይርከብ ኣሎ። ኣብ ባህልን ልምድን ህዝቢ ኤርትራ ዘሎ ህርኩትናን ንያትን ከኣ እቲ ቀንድን ዘተኣማምንን ጸጋ ናይዚ ሃገራዊ ወፍሪ እዚ እዩ። ኣብ ዝሓለፈ ዓመታት ብጥሙር ፕሮግራማትን ሓያል ውዳበን ዘሎ ሰብኣውን ንዋታውን ዓቕሚ ብምኽታት ብልዑል ህርኩትና ሳላ ዝሰራሕና ኣብ ምውዳድ ትሕተ ቅርጺ ዘመናዊ ሕርሻ ቀሊል ዘይኮነ ገስጋስ ክነመዝግብ ክኢልና ኢና። ከም ውጽኢቱ ኣብ ብዙሕ ከባቢታት ተሃኒጾም ዝርከቡ ዓበይቲ ማእከሎትን ንኣሽቱን ዲጋታት፣ ራህያታት፣ መእለዪ ወሓይዛት፣ ኣብ ምሩጽ ከባቢታት ዝተሰላሰሉ መሬት ናይ ምጽፋሕን ምምድማድን ዕዮታት፣ ንሰፊሕን ዘመናውን ሕርሻ ብንጥፈት ባብ ኣርሕዮም ናብ ተጨባጢ ፍረ ዘሰጋግር ተወሳኺ ወፍሪ ኣብ ዘድምዕሉ ደረጃ በጺሖም ኣለዉ። ማዕረ ማዕረ እዚ ቆላሕታን ተገዳስነትን ዜጋታት ኣብ ሕርሻ እናዓበየ ብምምጽኡ እውን ውልቀ ሓረስቶት ኣብ ልምዓት ጀራዲንን ምርባሕ እንስሳታትን ልዑል ተገዳስነት ኣሕዲሮም ብረሃጾም መነባብሮም ንምምሕያሽ እናጸዓሩ ኣብ ምድንፋዕ ኣፍራይነት ተርኦም የበርክቱ ኣለዉ። ሚኒስትሪ ሕርሻን ክኢላታቱን ከኣ ቀለስቲ ለውጥን ምዕባለን ኮይኖም መሪሕ ተራ ይጻወቱ ኣለዉ። ኣብ መስርሕ ህንጸት ሃገር ካብ ዘረጋገጽናዮም ዓበይቲ ዓወታት ሓደ እምበኣር፣ ባህሊ ተጸባይነት ወጊድ ኢልና፣ እምነትና ኣብ ረሃጽናን ዕዮናን ብምንባር፣ ኣፍራይነትና ንምድንፋዕ ቆሪጽና ምንቃድና እዩ። እዚ ብልጫ እዚ ከም ሃገርን ህዝብን በቲ ልክዕ መኣዝን እናመረሽና ነዊሕ ኣብ ዘይኮነ ግዜ ራእይና ክንጭብጥ ዝኽእለና እዩ። ኣብ ርእሲ ሽሮ ጠስሚ ተኻዕዎ ከም ዝበሃል ከኣ፣ ናይ ለብዘበን ጥሉል ክራማት ንጻዕርና ተወሳኺ በረኸት እዩ እሞ፣ ነዚ ትስፉውን ዘተባብዕን ሃዋህው ኣብ ረብሓና ንምውዓል ህርኩትናና ክዛይድ የድሊ። ጥሉል ክራማት በረኸት ንጻዕራማት።